ፕሬዚደንት ሪፓብሊክ ሱዳን ዑመር ኣልበሺር ወግዓዊ ናይ ስራሕ ምብጻሕ ንምፍጻም ትማሊ 16 ጥሪ ኣስመራ ኣትዩ። ኣብ ሰዓታት ድሕሪ ቀትሪ ድማ ብመኪና ናብ ወደባዊት ከተማ ምጽዋዕ ብምውራድ ፕሬዚደንት ኢሳያስ ኣፈወርቂ ንክብሩ ኣብ ዘዳለዎ ናይ ድራር እንግዶት ተሳቲፉ። ብርሃነ ዓንደ መስቀል ንዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ፕሬዚደንት ኢሳያስ ኣፈወርቂ ንክብሪ ፕሬዚደንት ሪፓብሊክ ሱዳን ፊልድ ማርሻል ዑመር ሓሰን ኣሕመድ ኣልበሽር ትማሊ 16 ጥሪ ኣብ ወደባዊት ከተማ ባጽዕ ናይ ድራር እንግዶት ገይሩ። ፕሬዚደንት ኢሳያስ ኣፈወርቅን ፕሬዚደንት ዑመር ሓሰን ኣልበሽርን ኣብ ሰዓታት ፍርቂ መዓልቲ ኣብ ኣስመራ ህንጻ ሃገር ድሕሪ ዘካየድዎ ኣፈናዊ ርክብ ብወፍሪ ዋርሳይ ይከኣሎ ብውጹእ ኤርትራዊ ዓቕሚ ብዝተሃንጸ መስመር ፍልፍል ሰለሙና ገይሮም እዮም ናብ ወደባዊት ከተማ ባጽዕ ኣትዮም። እቲ ናይ ድራር እንግዶት ጉጅለ ባህሊ ስብሪት ብዘቕረበቶም ምስ ባህልን ልምድን ህዝቢ ኤርትራ ዘላሊ ባህላዊ መደብ ተሰንዩ ነይሩ። ክልቲኦም መራሕቲ ኣቐዲሞም ኣብ ዘካየድዎ ፈላሚ ርክብ ዝጸንሐ ህዝባውን ታሪኻውን ዝምድናታት ናብ ዝለዓለ ብርኪ ብዛዕባ ዝምዕብለሉን ኣቐዲሙ ዝተበጽሐ ውዕላት ብዛዕባ ዝትግበረሉን ኩነታት ድሕሪ ምዝርራብ ኣብ ሓደስቲ ዓውድታት ሽርክነት፣ ዞባዊ ምዕባለታትን ንክልቲአን ሃገራት ዘገድሱ ካልኦት ጉዳያትን ተመያይጦም። ፕሬዚደንት ሪፓብሊክ ሱዳን ፊልድ ማርሻል ዑመር ሓሰን ኣሕመድ ኣልበሽር ኣብ ኤርትራ ወግዓዊ ናይ ስራሕ ምብጻሕ ንምፍጻም ትማሊ 16 ጥሪ ኣብ ሰዓታት ቅድሚ ቀትሪ እዩ ኣስመራ ኣትዩ። ኣህጉራዊ መዓርፎ ነፈርቲ ኣስመራ ኣብ ዝበጽሓሉ ድማ ፕሬዚደንት ኢሳያስ ኣፈወርቅን ላዕለዎት ሰበ ስልጣን መንግስትን ብሃገራዊ መዛሙርን ናይ ክብሪ ሰልፍን ዝተሰነየ ወግዓዊ ኣቀባብላ ገይሮምሉ። ፕሬዚደንት ኣልበሽር ኣብ ኤርትራ ኣብ ዝጸንሓሉ እዋን ኣብ ዝተፈላለየ ቦታታትን ቁጠባዊ ትካላትን ዑደት ክገብር ምዃኑ ተፈሊጡ ኣሎ።